ዳኒ፣ ናይ ሎሚ ትሕዝቶና ነዞም ስዒቦም ዝካየዱ ናይ ርብዒ ፍጻመ ጸወታታት ዋንጫ ዓለም እዩ ክድህስስ። ከም ዝፍለጥ ንናይ ርብዒ ፍጻመ ግጥማት ክጻወታ በቒዐን ዘለዋ ሃገራውያን ጋንታታት ክሮኤሽያ ምስ ብራዚል፣ ኔዘርላንድስ ምስ ኣርጀንቲና፣ ሞሮኮ ምስ ፖርቱጋል፣ ከምኡውን እንግሊዝ ምስ ፈረንሳ እየን። ናይዘን ሃገራውያን ጋንታታት ናብዚ ደረጃ ዘብጽሐን ብቕዓተንን ህልው ደረጃአንን ኣብ ናይ ዝሓለፈ መደብና ጠቒስናዮ ነይርና ኢና። ሕጂ ድማ እስከ እዘን ሃገራውያን ጋንታታት ናብዚ ፈታኒ መድረኽ በጺሐን ኣለዋ እሞ ናብ ዋንጫ ገጸን ከኣ ኣብ ምቁማት ኣለዋ። እስከ ግጥማተን ከመይ እዩ ክመስል? ብጸወታ ክሮኤሽያ ኣንጻር ብራዚል ክንፍልም። ርብዒ ፍጻሜ ድሮ ካብተን ጋንታታት ዝተፈላለየ ፍልልይን ደረጃን ዝነበረን እተን እንዳተጻፈፋ መጺአን ተመሳሳሊ ብቕዓት ዘለወን ብብዙሕ ህዝቢ ትጽቢት ዝግበረለን ናብ ናይ ዋንጫ እየን መጺአን። ካብዘን ርብዒ ፍጻሜ ዝሓለፋ ሓንቲ ግን ዘይተጸበናዮ ታሪኽ ዝሰርሐት ሞሮኮ ተሓዊሳተን ኣላ። ብሓፈሻ ግን ሕጂ ኣብዚ ደረጃ እዚ ዝበጽሓ ጋንታታት ኣብ ብቕዓት ይኹን ዓቕሚ ብዙሕ ፍልልይ ዘይብለን፣ ብዙሕ መድረኻት ሓሊፈን ስለ ዝመጻ ተመሳሳሊ ብቕዓት ዝህልወን እየን ዝኾና። እቲ ፍልልይ ኣብዚ ናይ ርብዒ ፍጻሜ ካብ ኪኖ እዚ ዝኸይድ ኣዝዩ ደቂቕን ናይ ጌጋታት ኩነታት እምበር ናይ ብቕዓት ተመሳሳልነት ኣሎ። ግን ጌጋ ዘውሓደት ጋንታ ወይ ድማ ብዙሕ ተጠንቀቐት ጋንታ ክትዕወት ከላ፣ ብዝርዝር ንገጥም ዘመሓደረት ከኣ ላዕለዋይ ኢድ ይህልዋ። ኣብዚ ናይ መጀመርያ ጸወታ ብራዚል ክሮኤሽያ እንድሕር ርኢናዮ፣ በቲ ኣምር ናይቲ ደረጃ በጺሕዎ ዘሎ ጸወታ፣ እቲ ጥንቃቐ እንታይ ይመስል ብዓብዩ ክንሪኦ ተፈቲንና። ክሮኤሽያውያን ቀዲሙ ጎል ከይኣትዎምን እቲ ቁጽጽርን ዓብላልነትን ናይ ብራዚል መሊሹ ከይብርትዖም፣ ከይገዶም ኣዝዮም ተጠንቂቖም ነቲ ጸወታ ንምሉእ 90 ደቂቕን ኪንኡን ንምውሳድ ክጻወቱ ከለዉ፣ በንጻሩ ከኣ ብራዚላውያን ተወሳኺ ግዜ ንክይውሰኾም ዝተኻእሎም መጠን ኣብ 90 ደቂቕ ንክውድእዎ ዝከኣሎም ዘበሉ ንክገብሩ እዩ እቲ ሓሳባት ናይቲ ጸወታ። ብመንጽር ኣጸዋውተአን ክልቲኤን ናይ ምቁጽጻር ኩዕሶ ባህሪ ኣለወን። ብፍላይ ድማ ክሮኤሽያውያን ኩዕሶ ዝቆጻጸርዎ ነቲ ስምዒትን ህንዳድን ናይ ኣንጻር ጋንታ ከምዚ ናይ በዓል ጃፓን ንምህዳእ ተባሂሉ ብሓፈሽኡ ንኹሉ ጸወታታት እውን ንኣንጻር ጋንታኻ የህድእ ኣቢልካ ተቖጻጺርካ ንኽትብለጸላ ዝብል ኣምር ናይ ፖሰሽን ናይ ኩዕሶ ምቁጽጻር እዩ ዘለዎም። ብራዚላውያን ግን ኩዕሶ ብዙሕ ግዜ ዝቋጻጸረሉ ምኽንያት ተደጋጋሚ ኩዕሶ ናብ ልዳት ንምኻድን ዕድላት ንምፍጣር ቀልጢፍካ ጎላት ንምርካብን ኩሉ ግዜ ኩዕሶ ምስኦም ክትህሉ እዮም ዝደልዩ፣ ኣንጻር ጋንታ ብዘየገድስ። ብመንጽር እዚ ጸወታ እዚ ኣብዚ ናይ ክልቲኤን ናይ ርብዒ ፍጻሜ ከምቲ ዓንተወይ ዝገለጽናዮ ክሮኤሽያ እቲ ጥንቃቐ ወይ ድማ ንኣንጻር ጋንታ እናተቋጻጸርካ ዝብል ኣብ 2018 እንድሕር ኣስተብሂልናሉ ኪኖ 90 ደቂቕ ዝኸደ ተደጋጋሚ ውጽኢታት ኣርእዮም እዮም። ኣብ ከምዚ ናይ ኣውዲቕካ ምሕላፍ ግዜ ኣንጻር ዴንማርክ ብፐናልቲ ስዒሮም፣ ቀጺሎም እውን ሽዑ ኣብቲ ናይ ርብዒ ፍጻሜ ንሩስያ ብፔናልቲ ስዒሮም፣ ኣብቲ ናይ ፍርቂ ፍጻሜ ከኣ ንእንግሊዝ ኣብ ተወሳኺ ደቂቕ ኣብ መበል 120 ምስ ተወሰኸ ገለ ቁሩብ ክተርፎ ከሎ ደቓይቕ ከኣ ጎል ኣእትዮም 2 ብ1 ስዒሮም ንኢንግላንድ ወጺኦም። ብፍላይ ኣብቲ ናይ ኢንግላንድ ጸወቶም ኣብ 2018 እንግሊዛውያን ብዓቕሚ ተጻወትትን ኣጸዋውታን ኣዝዮም በሊጾም ክነሱ 1-0 መሪሖም ክነሶም ብህድእ ዝበለ ነብስኻ እንዳተቋጻጸርካ ካብ ጸወታ ከይወጻኻ ንረብሓኻ ብምጥቃም ዝብል ኣገባብ ምሕደራ ክሮኤሽያውያን ኣብ ልዕሊ እንግሊዝ ተዓዊቶም። ሕጂ እውን ንብራዚል ከምኡ እዮም ክፍትንዋ፣ ክቋጻጸርዋ፣ ከህድእዋ እዮም ክፍትንዋ። በዚ ዘለዎ ሶም ናይ ዕድመ ተጻወትትን ተመክሮን ምስ ናይ ብራዚል ሓያል ስኳድ ግን ብራዚል ላዕለዋይ ኢድ ክህልዋ ዝብል ገምጋም ኣለኒ። እስከ ናብ ብቕዓት ውልቀ ተጻዋታይ ክንሰግር። ሪቻርልሰን ብዝለዓለ እዩ ዝጥቀስ ዘሎ ብዘመዝገቦ ሸቶታት። እስከ ብኸመይ ምገለጽካዮ ንሪቻርልሰን ሕጽር ኣቢልካ ዳኒ? ሪቻርድሰን ብሕጽር ኣቢለ ክገልጾ እንድሕር ኮይነ፣ ብጀካ ምስ ብራዚል ምህላዉ እቲ ናይ ብሓቂ ቦትኡ ሕጂ ስለ ዝረኸበ፣ እቲ ናይ ብሓቂ ቁጽሪ 9 ኣጥቃዓይ ዝበሃል ቦታ ካብ ኣብ ቶተንሃም ረኸቦ ነይሩ። ቅድሚ ሕጂ ኣይጻወቶን ነይሩ ካልእ ጋንታታት ከሎ፣ ኣብ ኤቨርተን ይኹን ኣብ ቶተንሃም። ሕጂ ግን ናይ ብሓቂ ቁጽሪ 9 ቦትኡ ስለ ዝረኸበ፣ እታ ዝመልካ ቦታ ሕጂ ስለ ዝኾነት ዝያዳ ጽቡቕ ይረአ ኣሎ። ኣብ ጸወታ ኔዘርላንድስን ኣርጀንቲናን ክንከይድ ኢና። እስከ እዘን ሃገራውያን ጋንታታት ብመንጽር ሓቒፈንኦም ዘለዋ ተጻወትትን ቅዲ ኣጸዋውትአንን ብሓፈሻ ክሳዕ ክንደይ ጸወታ ትጽቢት ክግበረሉ? እዚ መጀመርያ እቲ ኣጸዋውተን ክገልጾ እንድሕር ኮይነ፣ ኣርጀንቲና ነቲ መሳጢ ጸወታ ምንቅስቓስ ናይ ውልቀ ተጻወትቲ ይኹን ናይ ጋንታ ምሉእ ዘለዋ ጋንታ ኮይና፣ ኣብዚ ጸወታ እዚ ግን ንዕኡ ንኸይተርኢ ኔዘርላንዳውያን እንታይ ዝበሃል ኣሎ፣ ንኣንጻር ጋንታኻ ምቹውነት ክትፈጥረሉ የብልካን፣ ኩሉ ግዜ ዲስኮምፈርት ክትገብሮ ኣለካ ዝብል ኣፀዋውታ፣ ንኩዕሶ ብምድኻም፣ ነቲ ፀወታ ብምቕታል፣ ውልቀ ተፃወትቲ ብምጥፋእን ብምቁፅፃርን ዝብል፣ ከምዚ ምስ ኣሜሪካ ዝረኣናዮ። ኣሜሪካ እዚ ኩሉ ፀወታታታ ፅቡቕን ቅልጡፍ እንዳመፀ ኣብ ምስ ኔዘርላንድ ዝገበረቶ ፀወታ ግን ኣዝዩ ክሃድእን ክቋፃፀርዎን ኢና ርኢናዮም ንሆላንዳውያን። ሕጂ እውን ንኣርጀንቲና ከምኡ ክገብርዋን፣ እንዳደንዘዙ እንዳደንዘዙ ንኣርጀንቲና፣ ንሶም ከዓ ኣብ ፀወታ እንዳማዕበሉ እንዳረሰኑ፣ ውፅኢታት ናብ ረብሖም ዝቕይርሉ ፅቡቕ ፀወታ ዘይኮነ ፅቡቕ ውፅኢት ዝዕላሙ ኣፀዋውታ እዮም ዝኽተሉ። ስለዚ ንኣርጀንቲና ኮምፈርት ከም ዘይስምዖም፣ ምቹውነት ከም ዘይስምዖም ንክፃወቱ፣ ዋላ ውልቃዊ ክእለቶም ይኹን ናይ ሓባር ስርሖም ብግቡእ ንኸይገብሩ ምቹውነት ዝኸልእዎም መስለኒ ሆላንዳውያን። ንፀወታ ቀቲሎም ከዓ ናብ ረብሖም ክቕይሩ ክፍትኑ እዮም። ሕራይ ዳኒ፣ ናብ ናይ ቀዳም ፀወታ ክንሰግር ኢና። ናብ ፀወታ ሞሮኮን ፖርቱጋልን። ሓድሽ ታሪክ ዘፀሓፈት ሞሮኮ ንስጳኛ ረቲዓ ናብ ፀወታ ተምርሕ ዘላ። እቲ ናይ ዓወት ሃዋሁ ድማ ጌና ከይሃሰሰ እያ ናብ ግጥም ትኣቱ ዘላ እሞ ንፖርቱጋል ስግኣት ክትኮና ትኽእል ዶ ዋላስ ብዝሓለፉ ዓወታት ክትሰክር ትኽእል እያ? ከመይ ክንግምግማ? ሞሮኮ ምስ ስፔን ክፃወቱ ከለዉ ዝተኸተልዎ ቅድን ዘጥፍእዎ ፀዓትን ኣብዚ ውጭ 4 መዓልቲ ክምለስ ዝኽእል ኣይመስለንን። ምክንያቱ እቲ ፀወታ ኣካላውን ኣእምራውን ድኻም ኣኸቲሉ እዩ። ብዙሓት ተፃወትቲ እውን ጎዲሎሞም እዮም። እቲ ድኻም ሪካቨር ገይሩ ናብ ንቡር ንክምለሱ ከዓ ብዙሕ ሓጓፋት ክፍጠሮም እዩ ዝብል ገምጋም ኣለኒ። ካልእ ከዓ ብወገን ፖርቹጋል ተመሳሳሊ ኣፃወታ ናይ ስፔን እኳ እንተለዋ፣ ናይ ስፔን ኩዕሶ ኣብ ምኹላል ዘድሃበ ፀወታታት ክኸውን ከሎ፣ ናይ ፖርቹጋል ግን ኣብ ምኹላል ግዜ ከይወሰድካ በቶም ውልቀ ተፃወትቲ ዝፍጠሩ ሃጓፋት ብበዓል ፌሊክስ፣ ብበዓል ብሩኖ ፈርናንደዝን በርናንዶ ሲልቫን ናይ ውልቀ ክእለቶም ቀጥታዊ መጥቃዕትታት ንውሽጢ ንቅድሚት ብምእታው ዝብል ኣገባባት ስለ ዝኽተሉ ካብ ስፔን ሞር መጥቃዕቲ ዝፍፅሙ ፖርቹጋላውያን እዮም። ሞሮኮ ካብ ምዚ ደኺማቶ መፅያ ዘላ፣ ካብ ፖርቹጋል ካብ ስፔን ንላዕሊ ብድሆታት ከጋጥማ እዩ ዝብል ገምጋም ኣለኒ። ግን ሕጂ እውን ብዓቃባዊ ኣፀዋውታ እቲ ድኻማት ኣብ ግምት የቲኻ ብዙሕ ከይተንቀሳቐስካ፣ ብዙሕ ኩዕሶ ከይሓዝካ፣ ኩዕሶ ንፖርቹጋል ገዲፍካ፣ ኩዕሶ ሂብካ ጎል እንድሕር ከሊእካያ ንፖርቹጋል ተመሳሳሊ ዓወት ከም ናይ ስፔን ክርከብ ከም ዝኽእል እውን ገሚቶም ዝፃወቱ ኮይኑ ይስማዓኒ። ናብ ግጥም ኣርሓ ሃገራውያን ጋንታታት እንግሊዝን ፈረንሳን ክንሰግር፣ እዚ ፀወታ ዓቢ ኣቓልቦ ስሒቡ ዘሎ እዩ። ብዘይካ ብሉጽነት ኣብ ክልቲኦም ዝርከቡ ተፃወቲ ከዓ ምስ ሕሉፍ ታሪኸን ብምንፅፃር እስከ ክሳዕ ክንደይ ብሉፅ ፀወታ ክረኣዩ እዩ ትብል? ፈረንሳይ ኢንግላንድ ፀወታ ንዓይ ኪኖ ፅባቐ እቲ ጥንቃቐን ክብደት ናይቲ ፀወታን ነቲ ፅባቐ ፀወታ ዘህስሶ ይመስለኒ። ምክንያቱ ሓያል ዘይተሰዓርነት ኣብዘን ጋንታታት ክረአዩ፣ ክልቲአን ኣርሓ ናይ ኣውሮጳ ጋንታታት እየን። ካብዚአን ከዓኒ እዘን ጋንታታት እዚኣተን ነተን ካልኦት ብጀካ ንብራዚል ኣብ ርብዒ ፍጻሜ ዝሓልፋ ንኩለን ናይ ካልኦት ክበልፀን ዝኽእላ ዓይነት ብቕዓት ዘለወን እየን። ግን ክልቲአን ተራኺበን ኣለዋ። እዘን ክልቲአን ካብ ክልቲአን ዝሰዓረት ናብ ዋንጫ ናይ ምቕራብ ተኽእሎኣ ዝለዓለ ስለ ዝኾነ ኣዝዩ ጥንቁቕ ዝኾነ ብፀቢብ ጌጋታት ብዝወሓደ ዝርከቦ ጥንቃቐ ዝበዝሖ ፀወታ እዩ ክካየድ ዝብል ገምጋም ኣለኒ። እቲ ፍልልዮም ውሑድ ኮይኑ ብውልቀ ተፃወቲ ዝግበር ብሉፅነት ወይ ዝፍጠር ጌጋታት ንዓወት ወይ ንስዕረት ከጋልፀን እዩ ዝብል ገምጋም ኣለኒ ናተይ። ካልኣይ ከዓ ፀቢብ ዓወት እዩ። ገፊሕ ዓወትን ፅቡቅ ፀወታን ከይንርኢ ንኽእል ኢና። ኣዝዩ ጥንቃቐ ዝበዝሖን ኣብ ውልቀ ተፃወቲ ዘሎ ኣበርክቶን ጌጋታትን ነቲ ፀወታ ወይ ማለት ውፅኢት ዝውስኖ መስለኒ። ምምላስ ራሂም ስተርሊን ናብ ሃገራዊት ጋንታ እንግሊዝ ክሳዕ ክንደይ እዩ ፅልዋ ዘለዎ? ክሳዕ ክንደይ እዩ ኣርባሒ? ስተርሊን ምምላስ ተወሳኺ ድርዒ ክኸውን ይኽእል እዩ፣ ግን ከም ቀዳማይ ምርጫ ኣብዚ ናይ ከምዚ ዓይነት ወሳኒ መድረክ ፍራንስ ኢንግላንድ ካብ ስተርሊን ንላዕሊ ፊል ፎደን ሳካን ኣብቲ ናይ ክንፊ ዝያዳ ኣድማዕቲ ክኾኑ ስለ ዝኽእሉ፣ ስተርሊን ኣብቲ ተቐያሪ ቦታ እንደገና ድርዒ ክኸውን ዝብል ናተይ ውልቃዊ ገምጋም ኣለኒ። ካብኡ ዝያዳ ግን ኣብዚ ኣዝዩ በዳህ ግዜ ፈጠራውነትን ቅልጣፈን ናይ ፊል ፎደን ዝያዳ ስተርሊን ኣገዳሲ እዩ። ካብዛ ናይ ውልቃዊ ብቕዓት ናይ ተፃወትቲ ከይወፃና ንሳካን ምባፐን ገለ ተንተንቲ ከነፃፅርዎም ተሰሚዖም እዮም ኣብዚ ቅድሚ ሳልስቲ እሞ ሳካ ኸ ኣነ ኣነ እየ ምባፐ ድማ ንሱ እዩ ከተነፃፅሩና ኣይትፈትኑ ክብል ተዛሪቡ ነይሩ። እስከ ከመይ ምርኣኻዮ? ክልቲኦም ዝነፃፀሩ ተፃወትቲ ድዮም? ክልቲኦም ብዓይነት ኣፀዋውትኦምን ዘለዎ ደረጃ ብቕዓትን ዝነፃፀሩ ይኮኑን። ጋና ሳካ ነዚ ናይ ኪልያን ምባፔ ደረጃ ንክበፅሖ ካብቶም መለክዒታት እቲ ኣካላዊ ብቕዓት ዝበሃል እውን ክረኽቦ ኣይክእልን እዩ ብተፈጥሮ። እቲ ዘለዎ ኣካላዊ ብቕዓት ናይ ኪልያን ምባፐን ከዓ ነቲ ቴክኒካዊ ውፅኢቱ ዝድርዕ እዩ። ንኣብነት ካብ ርሑቕ ቀሊዕካ ብምእታው ሳካ ከምኡ ኳሊቲ ከይህልዎ ይኽእል እዩ። ንኣንጻር ተጻዋታይካ ብምሽካዕ ጥራይ ዘይኮነ ብጉያ ኩዕሶ ሒዝካ ብምጉያይ እውን ብስፒድን ሓይልን ክትበልጾም ትኽእል ኪልያን ምባፔ ዝያዱ እዩ። ብዝኾነ ግን እንታይ ንምባል እዩ እቲ ዘነጻጽርዎም ዘለዉ፣ ኣብ ኢንግላንድ ተጠማቲ ወይ ድማ ወሳኒ ተጻዋታይ ሳካ ዝያዳ ኩሎም ካብቶም ተጻወትቲ ክኸውን ይኽእል እዩ። ኣብ ፈረንሳይ ከዓ ኪልያን ምባፔ ዝያዳ ነታ ጋንታ ተጠማቲ ክኾነላ ይኽእል እዩ። ኣብዚ ግን ሳካ ነታ ጋንታ ጥራይ ክኸውን ከሎ ኪልያን ምባፔ ግን ኪንዮን ፈረንሳይ ንዓለም ሙሉእ እቲ ዝበለጸ ተጻዋታይ ናብ ምዃን ገጹ ዝኸይድ ዘሎ እዩ። ምስ ሳካ ከነወዳድሮ ኣዝዩ ኣሸጋሪ እዩ። ኣብ መወዳእታ ኣሰልጣኒ ሃገራዊት ጋንታ ስጳኛ ሉዊስ ኤንሪኬ ካብታ ጋንታ ተፋንዩ ኣሎ። ኣሰር ናይ ካልኦት ኣሰልጠንቲ ከም ናይ ደቡብ ኮርያ ከምኡ እውን ናይ ቤልጅም እዩ ስዒቡ ዘሎ። እስከ ኣብዚ እንታይ ትህቦ ርእይቶ ኣለካ? ኤንሪኬ ሕጂ ከም ዝፋኖ ቅድሚ እቲ ጸወታ ዋንጫ ዓለም እውን ኣብ ዝተፈላለዩ ግዜ ጠቒስና ነርና። እሱ ናብ ናይ ጋንታ ስራሕ ክምለስ ድሌት ስለ ዘለዎ ድሕሪ ዋንጫ ዓለም ናብ ጋንታታት ክምለስ ዝብል ዘረባታት ነይሩ። ኣብነት ናብ ኣትሌቲኮ ማድሪድ፣ ምኽንያቱ ዲያጎ ሲሞነ ነዊሕ ዓመታት ሒዙ፣ ብፍላይ ካብዚ ዓመት እዚ ኣዝያ ደኺማ ስለ ዝተራእየት። ካልኣይ እውን ካብ ቻምፒዮንስ ሊግ መወፅያ ዘላ ባርሰሎና ኣብቲ ላሊጋ እውን እንተዘይተዓዊታ ናብኡ እውን ትጥምት ስለ ዘላ ናይ ጋንታታት ስራሕ ክሕዝ እዩ ዝብል ዘረባታት ነይሩ። እንታይ እዩ ገይሩ ወፂኡ ግን እንድሕር ኢልና፣ ኤንሪኬ ነዛ ጋንታ እዚኣ መሰረት ኣትሒዙ ንዝመፅእ ዘሎ ዋንጫ ዓለም ሓያል ጋንታ ንክትከውን ኢሉ እዩ። ምኽንያቱ ኣብዚ ሕጂ ዘሎ ግዜ ዋንጫ ክወስድ ከም ዘይመደበ ብምንታይ ተሪኦ፣ ነቶም ምኩራት ተፃወቲ ኣይመረፆምን፣ ነቶም ንኣሹ ንተመክሮ ኢሉ የእትይዎም። እንታይ ንምባል እየ፣ ዋንጫ ንክትወስድ ብጀካ ንፉዓትን ቅልጡፋትን መንእሰያትን ተፃወቲ ኣብቲ ብልሕን ጥንቃቐን ዘድልዮ ፀወታ ዓበይቲ ፀወታታት እንዳቐረብካ ንዋንጫ ኣብ ትቐርበሉ ግዜ ተመክሮ ናይ ተፃወቲ ኣዝዩ ኣገዳሲ እዩ። ግን ንሱ እቲ መደቡ ነታ ጋንታ ከም ብሓድሽ ሃኒፁ ብፍልስፍና ናይ ባርሰሎና ሃኒፁ ናብ ዝቕፅል ዋንጫ ዓለም እታ ዝሓየለት ንክገብራ መሰረት ኣንቢሩ ንክኸይድ እዩ ነይሩ ዕላምኡ። ዕላምኡ ከዓ ብግቡእ ዝወቕዐ መስለኒ። ምናልባት ኪኖ እዚ ክኸይድ ነይርዎ፣ ኪኖ እዚ ደረጃ ዝወፆ፣ ግን ኩዕሶ እግሪ ከዓ ኣጋጣሚታት ዝበዝሖ እዩ። ብልክዕ ዳኒ፣ ንሎሚ ዝሓዝናዮ ትሕዝቶ ኣብዚ ክንፍጽም ኢና። ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝነቀ፣ ፍሉይ ዓማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።